ዝርዝራት ዜና። ኣብ ቅሮራ ዞባ ሰሜናዊ ቀይሕ ባሕሪ ብኣስታት 8 ሚልዮን ናቕፋ ዝተሃንጸት መደበር ጥዕና ብ23 መጋቢት ተመሪቓ ኣገልግሎት ጀሚራ። ኣብቲ ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ጽገሬዳ ወልደገርግሽ እትርከቦም ሰበ ስልጣን መንግስትን ግንባርን ዝተረኽብሉ ስነ ስርዓት፣ ሚኒስተር ጥዕና ኣሚና ኑር ሑሴን ኣብ ዘስምዓቶ ቃል፣ ምህናጽ እታ መደበር ጥዕና ኣካል ናይቲ ተጠቃምነት ማሕበራዊ ኣገልግሎት ኣብ ኩሉ ከባቢታት ሃገር ንምርግጋጽ ዝካየድ ዘሎ ወፍሪ ብሓፈሻ፣ ኣብ መዳይ ጥዕና ድማ ብፍላይ ምዃኑ ኣብሪሃ። ሚኒስተር ኣሚና ኣስዒባ፣ እታ መደበር ንነበርቲ ቅሮራ ከጋጥም ዝጸንሐ ራሕቂ ንምፍታሕ ብሓፈሻ፣ ኣብ ክንክን ነፍሰ ጾራትን ህጻናትን ዝነበረ ሕጽረት ንምቅላል ድማ ብፍላይ ኣበርክቶ ከም ዝህልዋ ዘለዋ እምነት ብምግላጽ፣ ነበርቲ ክከናኸንዋን ብግቡእ ክጥቀሙላን ተላብያ። ካብ ነበርቲ ኣቶ ዓብደላ መሓመድ ስዒድን ወይዘሮ ሳዕድያ ኢብራሂምን ኣብ ዝሃብዎ ርእይቶ፣ ጥዕናዊ ኣገልግሎት ንምርካብ ነዊሕ ሰዓታት ክጓዓዙ ከም ዝጸንሑ፣ ብሰንኩ ድማ ብፍላይ ነፍሰ ጾራት ግዳይ ሃልኪ ይኾና ምንባረን ብምዝካር፣ መንግስቲ ነዚ ንምፍታሕ ኣብ ማእከል ዓዶም መደበር ጥዕና ምኽፋቱ ዕግበት ከም ዝፈጠረሎም ገሊጾም። ራህዋ ህዝቢ ራህዋና እዩ ዝበለ ኣብ መደበር ጥዕና ቅሮራ ተሓጋጋዚ ነርስ መሓመድ ዑስማን፣ እታ መደበር ጥዕና ንህዝቢ ቅሮራን ኣብቲ ከባቢ ዝርከባ ዓድታትን ዓብዪ መስተርሆት ከም እትፈጥር ብምምልካት፣ ህዝቢ ዘለዎ ጥዕናዊ ኣፍልጦ ከዕብይን ኣብ ምቁጽጻርን ምክትታልን ተመሓላለፍቲ ሕማማት ዘለዋ ግደ ተገንዚቡ ብግቡእ ክጥቀመላን ተላብዩ። ብዘይካዚ፣ ሚኒስተር ጥዕና ኣሚና ኑር ሑሴን ብልዕሊ 7 ሚልዮን ናቕፋ ሙሉእ ጽገና ተገይሩላ ኣገልግሎት ትህብ ንዘላ ማእከል ጥዕና እማህሚመ ተዓዚባ።